ትግራይ ዓድናስ ናበይ ትኸድላ? ንድሕሪት ትኸድላ። ተሓይና ድሕሪት ኮይና። ዝወዲ ኣብ ትምህርቲ ቤት ሓፀርቲ ብቕድሚት ነዋሕቲ ብድሕሪት እንኹም ትስርዑ። እወ። ትግራይ ዓድና ለነዋሕ ተባሂላ ብድሕሪት ተሰሪዓ። ዋ፣ ንሕና ሕዚ እኮ ሓፀርቲ ኮይና። ህዝቢ ደኣ እወ ሓፀርቲ፣ ግን እቶም ኣመራርሓና ነዋሕቲ እዮም። ብሰንኮም ድማ ድሕሪት ተሰሪዕና። እንታይ ትኾንኪ ትበኺ ኣለኺ? ሓደ ወዲ ለኪፍዋ። ዋይ፣ ሰበይቲ መን ምዃና ኣይፈለጠይ። ንዕናይ መብስር ስርሖ ቆሪና፣ ንዕናይ። ይቕረ ይኸዋስ ኢሉ ንግዛዕ እዩ ዝኾን። ኣቲ ሽንኳን ንሓደ ሰብ ን50 ሰብ በይኒ ከቢበ እየ ዝገርፎም ነይረ። ንስኺ ከማን ንዕናይ ሳንጣ ከምስለ። ንስኻ ነታ ቆልዓ ገዛ እናሓለኻ ጽናሕ። እሺ። ኣቲ እዚ ድዩ? እዋ። ኣቲ ሰብ ኢሉ ኺፍኒ ደይበልኺ ምቺ ንኸፍኽዋ። ሓሳብ ድዩ? ኣቲ እዚ እንታይ ሰብ ክኾነ ክንዲ እምባ ዓድና ጎይ ዝኾነ። ኣታ ኣዴኻ ኸ በትሪ ሒዝኻ ኒኻ? ኣቲ ንዓኹ እኮ ይናገረክ ኣሎ፣ መልስ እንዴ ድንጉላ። ኣታ ንኣኻ ኢልና ነገረካ ኣለኹዋ። ኣዴኻ ኢኻ ዝበትሪ ሒዝኻዮ። እንትን፣ ጓሶት ኢና፣ ከፍሲ ብዙ ሓለፈ ጎይታይ። ኣይ ምቕንጫርኻ። ኣየ ቀደም ብቲ ወጣትነትና ሲ ክንደይ ታሪክ ባሕለፍና። ንእስነት ጥዑም። ሓቅኻ ንእስነት ጥዑም። ኣብኡ ተለኸማ ከውግዐካ ናተይ ታሪክ። ቀደም ሲ መንእሰይ እናሃለኹ ማለት እዩ። ኣያይ ንበረኻ ከፍቲ ሒዝኻ ውፈር ኢልኒ። ኣብዚ በረኻ ተይ ተተጋጥምኒ ጽቡቕ። ሲ ክንዲ ግዛዕ ዝኾን ነብሪ። ሕደጎ እሞ ነውሱ እሞ ሕደጎ፣ ነውሱ ሕደጎ። ጩሩ ንቤናስ ይብለካ ኣለኹ። 7 ሜትሮ። ወየ እንትን ኣታ ወየ ናይ ቀደም ኮይኑ ሲ ንርስዕና። ጩሩማ ሹማ 4 ሜትሮ እያ ነይራ። ዝኾነ ኮይኑማ ጩሩማ 1 ሜትሮ እያ ነይራ። ኣቲ ደንጎላ ጭራይ ነውሪ ክብል ደሊኽኒ። እዛ ፈረንጂ ችክሲ እኮ ካብ ኣሜሪካ ቀዳም ትመጽላ። ይህ ባምቡላ ታምጤለይ እያ። ናብ ማን ኸድኻ? እዋ ኸዚ ቀዳም ትመጽላ። ተመስገን፣ ተመስገን። ወላ ሓዙ። ቱታ፣ ቱታ። ቱታ፣ ቱታ። ቱታ፣ ቱታ። ካብ ገዛና ድኽነት ወፂኣ ንጥሜት ሒዛ። ካብ ገዲም ችግር ዝበሃል የለ ኣብዚ ገዛ። የስ። ኣየቱም ጅግና፣ ግጥሚ ምግጣም እኮ ትኽእልዋ ኢኹም። ግን ናብ ገዛና እያ ትመጽእ ቀዳም። ዋ፣ ንሕና እንታይ ክነብልዓ? ገዛ ዘፍረዮ። ገዛና እኮ እንጀራ ብጨውና እንጀራ ብድፍድፍ በርበረ እያ ተፍሪ። ኖርማል እንጀራ ብድፍድፍ በርበረ ትበልዕ። ዋ። ዋ፣ በርበረ ሓንሲስዋ ጠረብ ተበለትና ካብ መጠረሻና እስር ቤት ክኾን። ኣነ ኣይሰረ። ኣነ ለክ እሰር ይደሊ። እሞ ናበይ ክወስዳ? ትምጻእ ደዋላ እዞም ናይ ገዛና ትዃን ደማ ምስ መጠጠዋይ ደ ባዕላና ጎይ ትወጽዋይ። ጥራይሲ የቐድመ ቢልኻስ ቅርሺ ተቐበላ እዩ ነይረ ወገይ። እና አዲስ አበባ እንዴት አያት? ጽቡቕ ነች። እና ማታ እንዴት ነው? እንጠጣለን? ዋ፣ ልታገፊኝ ነው እንዴ ዕላማሽ? በቃ ተው። ሁማን ሄር ግን ትገዛልኛለህ? ክንደይ ነው ዋጋው? 70,000 ብር ብቻ እኮ ነው። ዋይ፣ ኣታ መድኃኔዓለም ኣቦይ መዓሪ፣ ንዘን ሓደ ሓደ ጓላት መሕሰብ ዝበሃል ይፈጠርካለይ ንግዲ። ምን እያልክ ነው? ከነፍሴ ጋር እያወራሁ ነው። እና አትገዛልኝም ነው? ዋ፣ ፈጣሪ ኮርጫጫ አድርጎ የፈጠረሽ ለምንድን ነው እኔ የፈረስ ፀጉር ምገዛልሽ? የሆንክ ቋጣሪ ነገር። ጽርግ በል እምበይ፣ ኮርጫጭ ተትላ። ዋይ። ኣታ እውን ክትወቂ ኣለኺ? ካናዳ ገዛ ንቐይርና፣ ምስዘን ጎረቤት ተባኢሰ እያ። ለለ እንታይ ደናኺ እዩ? ነውዚ ደኣ ኣባ ድመርዓስ፣ ንስኺ እያ ንቐደም እተይ ንስኺ ተዓብዪ ኢለናኒ። ኣቲ፣ እዚ ድሞ የብኪ ክሎ? እዋ፣ ኣነ ድየ መዓበይካ ትርሓስ ንኣሚት? ይይ፣ ቀደማኻ ወዳት። ኣቲ ንሕና እኮ ቅድሚት ንምንታይ ኮይና ንደፋፋእ? ናይ መርዑት ምግብያ ተገና ኢልና። ናይ ሎሚ ጓላት ግን ግርምቢጥ። ለለ እኮ እንትን ለናን እየን። ኣይ፣ ናይ ኸስ በዚሑ። ለለ እንታይ እዩ ኢለናኺ? ሓደ ቆልዓ ኢድና ክሕጸበና መጺኡስ ንቐደም ንዓ ኣሕጽባ፣ ንሳ ትዓቢ ኢለንኦ። እሰይ፣ ጽቡቕ ገበራኺ። ማለት፣ ኣነ ዓባይ ድየ ኮይነ? ኣረ ዓባይ ለይ ገልጸኪ ሲኢልኺ ጠርጋግ ኣረጊት እምበይ። ወይ፣ ጽናሕ በሊ ከርእየካ እየ። በሊ ጽንሒ፣ ኣነ ከርእየኪ፣ ጽንሒ። ኽዲ ናብ ወለድኺ። እንታይ ክገብር? ምስ ወለድኺ ቁልዕነት ትወድኢ። ኣነሲ ብስሩ ምስ ሰብኣይ ክነብር ኣይደሊ፣ ኣፋትሑኒ። ተረጋግዕ እሞ ቆንጤጥ። ስማዕ ቀርኒ ንገር ወይቲ፣ ኣነ ለምዚ ሓዳር ገብር ኣይደሊ። ተፋትሐኒ፣ ተፋትሐኒ። ባንጤጥ፣ ንስኻ ለማ ርግዕ በል። ቆንጤጥ፣ ብምንታይ ምኽንያት ኢኻ ክትፈትሒ ደሊኺ? ብስሩ ኣነሲ ሰብኣይ ኮነ ይስምዐኒ። ኣብ ክሽነ ሕጹጽ ካለ ኢሉ ውዕል ሰበይታይ። ኣነ ለሲ ሰበይቲ ኮይናስ ኣይትስምዐኒ፣ ጸብሒ ምስራሕ ኣይትኽእል፣ ምንም ሞያ የብላይ፣ በሸሮ ዝኾነት ሰበይቲ። ብስሩ እዛ ሰበይቲ እዚኣ መናዓይማ መንቀርሳ ኮይናትኒ እያ፣ መንቀርሳ። በሉ ጽቡቕ፣ ክትፋትሑ እንዲኹም ደሊኹም ኒኹም። በቃ ተፋትሑ ማለት። ንፋታሕ ምሽ ኢልኩምኒ፣ በቃ ተፋትሑ። እንታይ ትብሉ ኣለኹም ንዓይ ኸዚ? ኣታ ተኳን። ሓቆም ደኣ ኮይኖም ስሩ ጸላኢ ካብ ርሑቕ ኣይመጽእ ዝብልዎ። ኒኻ ፈሲ። ዋ። ሕንቕ በል፣ ሓሳድ፣ ጻሕጻሕ፣ ቀናእ። በል ሽሬ ኢልካ እኒኤኳ፣ በል ውጻእ። ናይ ሎሚ ጎረቤት ሓዳረይ ተግብሩ፣ ሓዳረይ ትፋትሑ፣ ሓሳዳት፣ ውጻእ። ኣነ ምስ ዓበኹማ ዶክተር ኮይነ ሃፍታም እየ ክኾን። ካብኡ ፎቕ ለገዝእ እየ፣ ናይ ባዕለይ ክሰርሕ እየ። ካብኡ ንማማ ቀያሕ መኪና ገዝአላ እየ፣ ንባባ ድማ ቆጻል መኪና ገዝአልካ እየ። ፎቕ ለ ክገዝአልኩም እየ፣ እሺ ዶ? ኣሰይ ዝወደይ፣ ስኻስ እንኳዕ ናትና ኾንካ። ኣሰይ ትርእያ ኣለኺ ዶ? ድኽነት ኸይዳ በቃ። ዋ፣ ረእዮ እዚ ቆልዓ ህፃን እዩ እኒኦ፣ ኸዚ ድሕሪ 20 ግዜ ማለት እዩ። ሃፍቲ ብሃፍቲ ናብቲ ፎቕና ንኣቱ፣ ናብቲ ቆፂል መኪናና ሸነን ሃፒ ኢና ክንኾን። ዋ፣ ስሩሲ እንኳዕ ወለድና፣ እንኳዕስ ወለድና። ወላድማ ሪኽ ወላድ ጥቕሚ ከም ዘለዎ ድሕሪ 20 ግዜ ዓመት ሃፒ ብሃፒ ንኾንና ይብለክ ኣለኹ፣ እማን ይብለክ ኣለኹ። ማዘር 10 ቅርሺ ባሃብኒ ቡና ሰትየ ይመፅእ። ኣታ ወደይ፣ እቲ ብህፃንካ ዝተስታውሶ ዶ ትኸውን? ፎቕ ክገዝአልኩም እየ፣ ዶክተር ክኸውን እየ፣ ክሕግዘኩም እየ ትብል ነርካ። ኣቲ ዶክተር እኒ ፎቕ እዩ ንባዕሉ ይኹንዋ። ስማዕታ፣ ንሕናሲ ካባኻ ምንም ነገር ንፅበዮ የብልናይዋ። ተኺልካ ግን ዓርስኻ ኺልካ ካዛ ገዛ ውፀልና። ዋይ ብማርያም ውፃእ። ባባ፣ ኣንተ መሓሪ ሰብኣይ መፂኡ ነይሩ። ካባይ ሰብኣይ? ኣቲ ሰበይቲ መን ሰብኣይ ይመፁ ነይሩ? ዝመፅእ ሰብኣይ የለያ። ነገር ቆልዑት ደኣ ኮነ ከምኡ ይዛረቡላ። ካብኡ ኸ ሰብኣይ እንታይ እናገበረ ነይሩ ዝወዲ? እስቲ ንገረኒ። ናሓቆፈነ ናሰዓማ ነይሩ። መን ሰብኣይ እናሓቆፈኪ ነይሩ? ገብር ይተሓቆፍኳ ኣቲ ወራዳ። ኣቱም ሰብኣይ ዘረባ ቆልዓ ኣሚኹም ሰ ንዓይ ትናገሩኒ ኣለኹም። በል እስቲ ዝወደይ ቀፅል። ካብኡ ኸ ለሽታ እዮም ገይሮም? እስቲ ንገረኒ። ብሓደ ናብ መደቀሲ ኣትዮም። ውይ ውይ፣ ናብዚ ናተይ መደቀሲ ኣትዮም። ዋታ ዋ፣ ካብኡ ኸ ሽታ እዮም ለለ ገይሮም? ኣንቲ ሰና ማማ ትገብርዎ ገይሮም። ተትርብኻ ተቆልዓ ሕዝኻ ኣሁን ተሓቢኻ ምላዕ ጀሚርካ። ማርያም በትሪ ስሪ ግጥም ኣለኹ ማርያም። ዓስኩስ ናጻ ናጻ ተደዋ። ኣቱም ሰብኣይ ትረዓሙ፣ ሌባ ምጨማ፣ ሌባ ምጨማ፣ ተወራረድና፣ ተወራረድና። ሌባ! ሃይሌዎ! ሃይሌዎ! ህሪ! ጽንሕ እስኪ እዚኣ ውጥም ኢልና ንሪኦም። ወይ ወቲ ቅድም እንታይ እዮም ዝኾንዎ? ክንደውዖ። ባባ ወደ ኮን ገርሃ በሎም ደይ። ትርሱ ወስኻስ ውድ እንድኻ ንዓይ ድማ በሎሚ። ካብ ስኳዓት ትከራኸርሲ ውፃእ እንደ በይዛኻ ንብረትና ከይውረር። ንብረታ ከይውረር ኢለስ ህይወተይ ከውራ። ዋ። ኣቲ ሳይ በይዛኻ ግዛዕ ግበር። ነዛ ውሽጢ ሳሎን ዛ ክመፁና እዮም። ኣዩ ኸ መፅዋ። ባባ መዘ መዘም። ገዛ። ኣቤት ዝወደይ። ገዛና ጽባሕ ሰንበት መርዓ እኒኦ ተዓዲምኩም እኒኹም። እሺ ግን ስሳዕ ኢኹም ሓሪድኹም። ምራኽ። ዋይ ምራኽ። ዋ፣ ሓንቲ ሓንቲ ፍረ ስጋ ረኽቡ ትብሉና ደሊኹም እኒኹም ሱሳዓት። ኣይ ኣቱም ሆመይ ይበሃሊ። ኣይ ስቕማ ስኽለ። ለለ ትመፁ ተለኹም እያ ኣረቂ ወይ ድማ ሕብሽቲ ሒዝኹም ንዑ። ዋይ ምራኽ ሓሪድኩም ሰብ ኣረቂ ሕብሽቲ ትብሉ። እዚኦም ምስ እንኳዕ ብዕራይ ኣይዕረዱ ዶሮ ኣምጡልና ክብሉና ነይሮም እዮም። ባባ ፍቕረኛ ሒዘ መፅአ እኒኦ ተፋለጦ። ሰላም ደጋሼ። ሰላም ባስ ብጨፋ ወድዛ ሙሽሙሽ። ኣታ ኣይትሓፍሪ ድኻ? ትሕቲ ዕድመ እኮ እያ። ሽንቲ ቤት ተጠቒማ እኳስ ባዕለይ መዓንኮራ ዝሓፅባ ገና እዚኣ ዓበየት። ፅባሕ መስከረም እኮ 13 ትግበር። ጋሸይ ተረጋግዑ። ኣነ ንኣሜሪካ ስለ ዝኸድ ዘለኹ፣ እንታይ ኢልካ ዝወደይ? ኣሜሪካ ዲኻ ዘለኻ? ንኣሜሪካ ክኸድ እየ። ቤተሰብ ድማ ኣብኡ ስለ ዘይብለይ፣ እዚ ዝተረፈ ድርጅተይ ምናምን ምሳኹም ተፋይጠ ንስኹም ክተመሓድርዎ ኢለ እየ። ንጓልኩም ድማ፣ ምእንቲ ኣነ ምስ ኸድኩ ኣሜሪካ ዝኾነ ነገር ከየቸግረኩም ኢለ ናብ ኣካውንት 20 ሚልዮን እትየላ እየ። ግን ጋሸይ እንድሕር ዘየሐጉሰኩም እንተኾይኑ ችግር የብሉ፣ 20 ሚልዮን ለክ ክምልስ እየ። ካሊእ ሰብ ይስእን ድርጅተይ ዘመሓድረለይ። ብሕማቕ ነገር ኣይትሕሰብዎ ጋሸይ። ኣታ ወደይ፣ ፕራንክ እኮ እየ ነግረካ ነይረ፣ ፕራንክ እዩ ዝበሃል እዚ። ኣታ ቀሊል፣ ኣነማ ቀሊል እየ፣ ቀሊል እየ፣ ፍኹሰት እኒአኒ። ኣብዚኣ ቀሊል ዝቐልደኒ ይብለካ ኣለኹ። ፍኹሰት መሊኣትኒ ካብ ተፈጥሮ እያ፣ ካብ ተፈጥሮ እያ መቐልየት እኒአኒ። ዝኾነ እዛ ቆልዓ ኸዚ መስከረም 23 እያ ትገብር ላ ይብለካ ኣለኹ። ዕድመ ኣኺሉ ትወስዳ ይብለካ ኣለኹ። ዋይ፣ እንታይ ይብሎ? ዋላ እቲ ወሲድካስ ብግድስ ክነውስደካ ነይርና ኢና። ከምዚ ምዃንካ ንፈልጥ። ኢለካ ኣለኹ ያ። ዋይ። ባባ፣ ትምህርቲ እባ ኣመዝገበኒ። ኣይ፣ ኣብዚ ገዛ እዚ ብሱር ወጪ ዘይከኣል። ክንደይ ኢኺ መመዝገቢ? ህዋይ፣ መመዝገቢ 2000 ወርሓዊ ክፍሊት 4000 ኢልዎ ኣለዉ እምበይ። ታይ? በል ስማዕ ዝወደይ፣ ሎሚ ኣይትመሃር፣ ጽባሕ ኣይትመሃር። ዋእ። ዋእ፣ ዘይትመሃር ደኣ እንታይ ክኾን ደሊኹሞ? ፖለቲከኛ። እንታይ ደኣ ኮይኖም እዞም ሰብኣይ? ፖለቲከኛ ንክትኸውን እኮ ትምህርቲ የድልየካ እዩ። ይይ፣ ኣታ ዓሻ፣ ፖለቲከኛ ንክትኾንሲ ትምህርቲ ኣየድልየካ እዩ። ዋእ፣ እንታይ ደኣ የድልየካ? ድንቁርና። ብላዕ ዘሊ፣ ብላዕ። እያ፣ ኣቲ ሰበይቲ መን ጸዊዕኺ ድኺ? ዋይ፣ ኣነስ ዝጸዋዕክዎ ሰብ የብለይ፣ ጽናሕ እስኪ በሪ ክኸፍት። ጽንሕ፣ ጽንሕ ከይትኸፍቲ፣ ንቐደም ክንሓቦ ኢና። ዋ። ዋይ፣ ኣቱም፣ ኢዳ ሰባት ኢድና፣ እንታይ ንኦ ሰብ ምሳና ተበልዐ? ዋ፣ ንስኺ ማ ኣይትፈልጢ፣ ኣብ ገዛ እንተ ከፊትኪ ክትውዕሊ ኣለኺ። ኣነ እኮ እየ ገጽ ሰብ ርእየ እኮ ዘምጽእ ኣለኹ እዚ ምግቢ እዚ። ኳስ ጓና ውዕስ ምግቢ ኣይኮልዖ፣ ብስር ባ ዘይኮን። ንዓስኪ ዝወደይ ውረድ፣ በሪ ክኸፍት። ኣቱም ገዛ ከመይ እኒኤኹም? ደሕና ኢና፣ ደሕና ዲኻ? ከመይ እኒኤኻ? ደሕና ኢና፣ ደሕና ኢና። ምሳሕ ደኣ የለ ድዩ? ምሳሕማ ኸዚ ኮይና ተወዲና፣ ኸዚ ኮይና ወዲና ኣጋ ክትኩሕኩሒ ክንውዳእ እማ መዓረስ። ዋላ ምሳሕ ኣይሃልሲ፣ ትሰሓቕ እቲ ጨዋታ ክንመን ኢልዎ ዘይንጫወት። ሰሓቕ ጨዋታ ለማ ኸዚ ተጫዊትና ስሒቕና ወዲና። በቃ ኸዚማ ኣጋ ክንህርስ ኮይና መጺኻ፣ ኣጋ ክንህርስማ መጺኸና። ኣቱም ዓርከይ ቀትሪ ድቀስ ኮይኑ ወይ ቀትሪ ድዩ? ባባ፣ ክወፅእ እየ፣ ጠሚኒ። ዋ፣ ዝወደይ፣ ኸድ፣ ኸድ ተጫወት ደገ፣ ደገ ተጫወት ምስ መሓዙትኻ ኸድ። እንዲ ክወፅእ እየ። ንቐደም በል፣ ደስ ይበልካ። ባባ፣ ማማ፣ ተፋለጥዎ፣ ዓርከይ እዚ። ሰላም ዶ ዝወደይ? ደሕና ኢና፣ እግዚኣብሔር ይመስገን። ባባ፣ ጽባሕ እባ ኩዕሾ ክጫወት ደልየ ስታኬታ ጫማ ገዝእ። ኣይ ዲኻ ክትጫወት ብስሩ? ኣብ ሰፈርና፣ ኣብዚ ሓመድ። ኣብ ሓመድ? ጸጊብካ እኮ እዩ፣ ጽጋብ እኮ እዩ። ኣሐንቂቕናካ። ሕንቃቐ እንዲ ከምዚ ዝገብረካ ኣሎ? ኢልካ ኢልካስ ኣብ ሓመድ ኩዕሾ ክጫወት እየ። ኣታ? ጽጋብ እዩ እዚ ሕንቃቐ። በል ክትርእየኒ፣ ጽባሕ ንጎ ማለት ሳንጣኻ ሒዝኻ ንብራዚል ወርሒ ኣትጸንሐ ኢኻ። ኣረ ባባ። ንብራዚል ምልኣኽኳ ጭካነ እዩዋ። ንጣልያን ንክልተ ሰሙን ልኢኽና ኣብኣ ክትርድኦ እያ። ማማ ለጨኪንክለይ ንዓየ። ደሓን እናኻ ከም ዝበለቶ እሞ ይኹን፣ ግን ካብ ጣልያን ምስ ተመለስኻ ናብዚ ማለት እዩ። ወርሒ ሙሉእ እዛ ሬንጅ ሮቨር ኣይትነኻእ። ኮሮላ መኪናኻ ኢኻ ትሕዝ። ዋ፣ ብስሩ ኸ ወለደይ ዲኹም? እንታይ ዓይነት ጭካነ እዚ? ዋ፣ ወለደይ ዲኹም ብስሩ? ዋ፣ ጽንሑ ክትርእዩኒ ኢኹም። ኩመተርኩም ወደይ ዲኹም እኒኹም? ኩመተርኩም ክትርእዩኒ ኢኹም። በሉ፣ ጥሕኒ ሰቲ ጋሕ ክብልኩም እየ ሽሮ። ጥሕኒ! ኣታ ከመይ እሞ እኒኤኻ? ደሕና ዲኻ? ደህና እየ። እዛ ጓልና ኸ ኣሜሪካ ተስማዕሚዕዋ ዶ? ኣቲ ኣብዚ እኳ ተመችዋ ነይሩስ ኣሜሪካ ከይዳ ከይከፍኣ ድፈሪሐ ኣብኡ ብምቾት ትፍንጻሕ ኢላ ትኾን እምበይ። ወደይ ትራምፕ ጀለስ ከመይ እኒኦ? ዝጻዕዳ ጨጉሩ። ጓልኩም ደሕና እያ፣ ትራምፕ ደሕና እዩ ዘሎ፣ ኩሉ ሰላም እዩ። ንስኹም ከ ከመይ ኣለኹም? ደሕና ዲኹም? ንሕናማ ጸገም፣ ጭንቂ፣ ችግር፣ ዕርቃን፣ ጥሜት፣ ክፍኣት፣ በቃ ኮታስ ኩሉ ነገር ዝኾነ ኮይኑ ጸጊሙና እዩ እኒኦ። ችግር የለን፣ ጠንኪርኩም እንድሕር ተሰሪሕኩም ዘይሕለፍ ነገር የለን፣ ክትሓልፍዎ ኢኹም። ተሓጊዝካና ክንሓልፎ ኢና፣ እንተዘይሓጊዝካና ግን ህይወትና ትሓልፍ እያ። በቃ ኣነ እንታ ከልበይ በጊዕ ገዚኤላ ክመጽእ። ዋይ ወደይ ንዕማ ዝሓደረ ሽሮ ጌርካ ብእንጀራ ጌርካ እያ እንዛ ከልዋ። ኖ፣ ከምኡታት ነገር ኣይትበልዕን እያ። ናይ በጊዕ ስጋ ብቻ እያ ትበልዕ። ግን እንትን፣ ከዚ እታ ከልበይ ድማ ዕድመ ኣኺሉ ስለ ዝኾነ ወዲ የድልያ ኣሎ። ኣነ ከዓ ወዲ ናይ ሓበሻ ከልቢ እየ ደልየላ እኒኹ ወዲ። እና ትፈልጥዎ ናይ ሓበሻ ምናምን ከልቢ ወዲ የለን። ኣነ እኒኹ ናይ ሓበሻ ከልቢ። ዋው፣ ዋው! ኣታ እንታይ ትኾን ኣለኻ? ካብ ሰብ ኮይነ ብጥሜት ዝመውት ከልቢ ኮይነ ናይ በጊዕ ስጋ ዘይበልዕ። ዋ፣ ዋው! እወ ግን ሓቅኻ ኢኻ። ስማዕ። ውሕ፣ ውሕ፣ ውሕ። ዋው፣ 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 ዋው። ውሰድኒ ጥራይ። ውሰድኒ ኸይ። ኣታ ተዋን። ኣታ ክትኾን ኣለኻ? ሓሳብ ቀይረ ኣነ። በቃ ኣይሙርዐይ። መርዓ ትዕድሚ ኣብዚ ሓዲግካ ሓሳብ ቀይረ ትብለኻ? ዕዱም ሲ ኣናት ህይወት እንታይ ምልከቶ? በቃ ኣነ ሓሳብ ቀይረ ኣይሙርዐይ። ኖ፣ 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 ኖ። ብስሩ ሓሳብካ ዝቐይርካ እንታይ ኢኻ ኣግኒኻ? ገሪ ኣፍሮ ትፈልጡ እየ እንድኻ ኣደዋይ። እወ ጨጓር። ቅድሚ 2 ወርሒ ትሞርያ ከመይ ነረ ጨጓር ኣፍሮ ነረ ወዲ። ኸዚ ውዝዳ ሲሪ ኣለኹ። ጨጉሪ ኣበይ ትወፅሕ ፅቡቅ ኣብዚ ድሕሪት ወፂሑ። ብምንታይ ምኽንያት እዩ? ብሓዳር። ኣነ ለበቃ ክመለጥ ኣይደለ ኣደዋይ፣ ሓሳብ ቀይረ እየ። ምስ ጨጉሪ ይሕሸኒ። ካልኣይ ምኽንያት ኣደዋይ፣ መሓር ኣረቂ ትፈልጡ እየ እንድኺ፣ ዝቅድሚ 1 ወርሒ ዝተመርዐ። እወ፣ እቲ ጨጎሩ ለይሓምም። ሓደ ጥርሙዝ ኣረቂ፣ ሓደ ጂንስ እቲ ጨጎሩ ሓሙ ዘይፈልጥ ኸዚ ውዝዳ ስታይ ትችልሽ ፅቡቅ። ቀይሕ ፀብሒ ንዓኽን ፀብሒ ርኸ ይውል ኣሎስ፣ ኖ፣ ንኣነ ስልሲ ነገር ኣይጥቀምን፣ ጨጎራ ይሓምም እየ። ርእይ ኣብ ውሽጢ 1 ወርሕስ ጨጎሩ ምሕማም ጀሚሩ። ኣነ በቃ ኣይሞርዐይ። ዋ፣ ኣደዋይ ቃ ክምለጥ ይደሊ ጨጎራይ ቃ ኣይሞርዐይ። ኣታ ወደይ፣ ዘእኽለ ማይኻ፣ ፀብሒኻ፣ ፀብሒ እኮ 10 ዓይነት እየ ሰሪሐ። ሕዚ ፀብሒ ስታይ ንገብሮ? ችግር የብሉ ኣደዋይ፣ ፀብሒ ናብ ፍርጅ ሞት እዮ፣ እናሞቐና ክንበልዖ ኢና። ኣቲ እንታይ ቋንጡ ጠምፂኽለኒ ኢኺ? ዝፈረሰኛ ኸ? የለ። ናበይ ኸይዱ? ዝናገሮትና ድሙ እኮ ንዘርሁና ወሲድዎ። ወይ፣ ኣቲ ሃናን ዋ፣ ኣቲ ዋ። ናይ ብሓቂ ኸድኸ? እወ፣ ናብ ማለይ። ኣቲ ደንበ፣ እንታይ ነስራሕኺ ነይርኺ እዩ? እንታይ ስናገብርኺ ነይርኺ? ክሸን ለይ ኣትለኹና ሽንቲ ቤት ሲ፣ ዝድሙ ንዝደርሁና ወሲድዎ ጸኒሕኒ። ዘይትዕቁም እዮ፣ እቲ ዘይትዕቁም እዮ። ዘይሎማዓንቲ ሓሊፍና ደርሆ ምፂናስ ብደማም ክትብልዑ እዮ። ሎማዓንቲ ኣሸንዳ ምድሪ ዶ ንከራኸረለይ ምንዓኽሲ? ምጉሳጥ ነይሩ ጓዛ ገረዊናይ። ሓኽሊ ድሙ ናይ ገራውቲ ደሞ ምረታ ገይሮም ስራሖም ክንደይ ኸዚ ድሙ። ዋ፣ ኣቲ ቆልዓ። ኣቤት ባቢዋይ። እንታይ እዩ ዝኸብዲ ከተነፊሑ ዝረአየኒ ዘሎ? ኣይ፣ እስኹም ለ ቦርጭ እኮ እዩ። ወይ፣ ወይ፣ ቦርጭ እኮ እዩ ትለኒላ። እንጀራ ብድቁስ እናበላዕኻስ ይቡረጭ ድዩ ኮይኑ? ኣታ ኣይ ባቢ፣ ቦርጭ እኮ እዩ። ናብ መን ኸንድኸን? እዚስ ቦርጭ እዩ። እዋ። በላ ዓው ኢልክ ንመዓልላ። ናይ ኣውነ መን ኢልና ክንዕልል? ኣቲ የሲር ክዲ ዓልሊ። ኣነ ዳማ ትኽገለ እኳ እናዓለለ ክትውዕል ኣለኺ። ኦ፣ ተይልኹም ደኣ ንዕልል፣ ዕልል፣ ዕልል፣ ዕልል። እነይ ጓሊ ግን ዕልል ኣባህላኽን ኣይጠዓምኽናን እየ። ኣቲ ቆልዓ ቦርጭ ተኾይና ኣብ 2 ሰሙን ስፖርት ሰሪሕኺ ተጥፍእያ። ተዘይኮይኑ ግን? ተዘይኮይኑ ግን እንታይ ባቢዋይ? እቲ ኸብዲ ክዝነፍሐኪ ቆልዓ ሽማግለ ይለኣኽ። ኣታ ኸቶ፣ ኣታ ወዲ። ማዘር፣ ታንኽን። ኣታ ርዑለይ፣ ኣታ ርዑለይ ዶ? ምራት ከዓ ኣብሪኻ ኣለኻ ዲኻ ወላ? መፅሓፍ ከይና ኣንበብኩ ነይረ ኮይኑ፣ ፀልሚትኒ እኮ እዩ ኣብሪያ ማዘር። ቀትሪ ምድሪ፣ ፀሓይ ጠቕዕ ዝበለት ዶ? ኣብ መርሓ ድሌት ተንብብ። ማዘር ዋ፣ ታንኹን ዶ ኸስተካብዳ ኣለኹ? እንተኾነ እኮ 5,000 ከፊለ እኮ እየ ተኻርየ እኒኹ። ገና 6,000 ቅርሺ ክገበረ እየታ። ከዓ መሰ ትመልሰለይ። ደቡኻ ጌርካዮስ ቦትካር እየ፣ ቦትካር። ብስሩ ንዕባ ውፀለይ። በርኮ ጋህ ኢሉ ምፃእ። ይኻ ውፀለይ። ሃይታ፣ ሃዩ። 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 ኣታ፣ ደፋ ስኻ ትኻ። ኣትን ሰይቲ እንታይ ይኹንክን? ኣሽናና እንታይ ችግርኽን? ኖ፣ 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 ኖ። እዚ ብስሩ ምሻን ይኾነ። ዘውፅዮ መብረቕ ድዩ፣ ነጎዳ ድዩ፣ ተኹሲ ድዩ፣ እንታይ እዩ እዚ ብስሩ? ኣነ ኣብ ገዛ ቅሳነት ክስእን፣ እዝነይ ክፀመም ደሊኻኒ? ኣነ ዝሓው ፀሚመ እንዴ፣ ፀሚመ እንዴ፣ ሕዚ ስራሕ ኢልካ ውፀለይ። ተበዳሊ፣ ተበዳሊ፣ ኣብ መንግስቲ ዋ፣ እቶም ቆልዑ ሰርቁ በሰሮም። ውድብና ሒዝና ክንቃለሶም ኢና። መንግስቲ ዋይ መገዛ ዓድና እኮ ሰላም ገይሩ ከመሓድረና ዝኽእል ሰብ ስኢና። ታኻ ተዘልኻ ተረጋጋዕ መንግስቲ ዋይ። የንዓኸም እኮ ኣብ ላዕሊ ዘለኹም እኮ ጥዑያት እኮ ኢኹም፣ ዋና እኮ ኢኹም። ኣብ ታሕቲ ኣብነት ጣብያ ግዛዕ ዘለዉ ግንሲ ምምሕዳር ኣይከኣሉ ኢና። ንእሽተይ መፍትሒ ትገብሩልና ኢልና እኮ ኢና እምበይ ካልእ እኮ ይኾነ መንግስቲ ዋይ። ውድብና ሒዝና ክንቃለሶም ኢና። መንግስቲ ዋይ፣ ንገለ ዓድና እኮ ዝኾነ ሓድሽ ነገር ብዝሰምዖ ቁፅሪ ዋጋ እናወሰኹ ከቢሎምና። ዝኾነ መፍትሒ ዶ ይገበረልና እዩ? ከዝለ ውድብና ሒዝና ክንቃለሶም ኢና። መንግስቲ ዋይ፣ ወጣት እኮ ዓዱ ስራሕ ስኢኑ ፈቆዶ ስደት እናኸደ ኣደዳ ሞት ይኾን ኣሎ። እና ዝኾነ መፍትሒ ነገር ዶ ይገብረልና እዩ መንግስቲ ዋይ? በቃ ከዝለ ውድብና ሒዝና ክንቃለሶም ኢና። እንታይ ዓይነት መንግስቲ እዩ? ዘይቃልስኻዮ ነገር ምንም ዘይፈልጥ እኒኻ ተኳን። እንታይ ኢኻ ተዘልኻ? ንቃለስ ኢና፣ ክንቃለሶም ኢና መንግስቲ ዋይ።